ትግራዋይ ትግራዋይ። ንሕና እኮ ሰባት መስሓቂ ኮይና እኮ ኢና ኣለና። ኣቱም ሰባት እዛ ትግራይ ሲ ጸቢባትና ተሰፍሐትልና ላበልና ሲ መሊስኩም ላብ ክልተ ላብ ሰለስተ ላብ ኣርባዕተ ተኸፋፍለኩም ሰባት ግን ሕደጉ እዩ ድማ ኣቱም ደሞ ሕዚ ዘለኹም መንእሰያት ንሓደው ደጋፊ ንሓደው ደጋፊ ኢልኩም ብሶሻል ሚድያ ትወፁ ተለኹም ብጣዕሚ ልግርመና ነው። ማለት እቲ ነገር ትፍጠር ተሎ እቲ ነገር ኩናት ጸለና ኢና እና ኩናት ተተፈጢሩ መን ኢሉ ኣብቲ ኩናት ዝሳተፍ? መንእሰይ፣ መንእሰይ። ስለዚ መንእሰይ ንሓስበሉ ልግበና ብዚ ሕዚ ሰዓት ስለ ቴክኖሎጂ ስለ ስራሕ ከመይ ጌርና ባዕልና ንምዕብል፣ ከመይ ጌርና ባዕልና ክኢልና ለዓድና ትግራይ ንኾን ላላ ሲ መሊስና ኣብ ፖለቲካ ተሳታፊ ኮይና ትግኒ ተሎ ብጣዕሚ መሕፈሪ በቃ ብጣዕሚ። ማለት እሳቶም እቶም ፖለቲከኛታት እንዳየናይ ወርዶም ሃም ድንኸው ላረይና እዩ። ማለት ላሕና ኢሎም ሃም ለይሰርሑ ርኢና ኢና። ንባዕሎም እና ስልጣኖም ስልጣኖም ጥራሕ እዮም ዝሰርሑ። ስለዚ ኣይምልከተና ስለሶም። ተደልዮም ሜዳ ላይ ኣብ ሜዳ ወፂኦም ባዕሎም ይጋጠሙ። ኣይምልከተና። ኣና ቅድሚ ሕዚ ልረእናዮ ነገር በቃ ርኢና ኢና ሓሊፍና እዩ። በቃ ልሓለፈ ስሕተት ንእርሞ ኣይንኽእል እዩ። ነገር ግን ብዛዕባ መፀ ግን ኣብ ኢድና እዩ ዘሎ። ስለዚ ሕዚ ንሪኦ ልግበና ስለ ቃፃልነትና ስለ ህይወትና መንእሰይና በቃ ካብ ለለናዮ ነገር ወፂእና ላብ ተሓሸ ነገር ክንኸድ ኢና ንደሊ እምበር መሊስካ ላብ ኩናት። ኣረ ሕደጉ መንእሰያት ሕደጉ፣ ሕደጉ። ለተኸፈለኩም ተኾነ ሕደጉ። ነጋ ንጉ ነቲ ታሪክ ተጠየቕቲ ኢኹም ትኾኑ። ትግራይ ፀቢባትና ላልናስ መሊስኩም ተኸፋፍልዋ ኣይንደሊ በቃ። ስለ ፖለቲካ ኣይትእተዩ እስኪ። ፖለቲካ ኣየድልየና ላሕና ለድልየና ኢኮኖሚና ምዕባይ ጥራሕ እዩ። በይዛኻትኩም በይዛኻትኩም መንእሰያት ብተኻእለኩም መጠን በቃ ኣይንደሊ ኩናት በሉ በቃ ኣይንደሊ። ናማንም ናማንም ደጋፊ ኣይትኹኑ። ንስኹም ትድግፍዎ ትግራይ እና ትግራይ በቃ። እምበይ ብሰፈር ብወዲ ዓደይ እዩ ወዲ እንትን እዩ ወዲ እንትን ኣየድልየና እዩ። እሶም ላሕና እንድሕር ለይሓስቡ ሕና እውን ዶም ንሓስብ ንኽእል እዩ። በቃ ኣየድልዩና። ኣይንውቅዖም እዩ ወይ ድማ ኣይነባርሮም እቶም ሰባት ግን ኣይንገጥም እዩ በቃ ኩናት ኣይንገጥም እዩ ተኢልና ድማ ክኸዱ ይኽእሉ እዩ በቃ። ኩሉ ትግራይ ልንሆ መንእሰይ ኣሲሮም ክድውሉ ይኽእሉ እዩ። ስለዚ እምቢ ተኢልና እምቢ እዩ በቃ። እሶም እውን በቃ ብታ ፖለቲካ ተለመደት ብሶሻል ሚዲያኦም ብሚድያታት በቃ ብተፈላለዩ ሚድያታት ላወፁ እርስ በርሶም ይፃልኡ። ኣይምልከተና። ተኽኢልና ኮነኩም ንበሎም። በቃ ኮነኩም ማለት ኩሎም ድሕር ላሕና ለይጠቅሙ ኮይኖም ኩልኹም ሚድያታት ብናምናት ብናምናት ላወፀና ንከራኸረሉ መንገዲ የለ። በቃ ትግራዋይ ትግራዋይ በብባዕልና ንከባበር በቃ ንከባበር። ሕሉፍ ሓሊፍና እኮ ሰባት መስሓቂ ኮይና እኮ ኢና ኣለና። ብጥንካሬና ብምትሕብባርና ዓለም ሃምዲ ኣነጋገርና ሕዚ ደሞ በብባዕልና ብምብላዕ ዓለም ነናግር እዩ። እዚ ታሪክ እዚ ትደልይዎ ዶኹም መንእሰያት? ትደልይዎ ዶ? ኣይንደልዮ ኩልና ብሓቂ። በቃ ኣይምልከተና እዩ ስለ ንሳቶም እና ይቕረየና በቃ ቶታሊ ካብዚ ነገር እዚ ንውፃእ። ስለ ነጋ ዕብየት ንሕሰብ። ሶሻል ሚድያና ንገንዘብ ንጠቀምቦ፣ ንገንዘብ ገንዘብ መግነይ ህይወትና ንቀይረሉ መንገዲ ንጠቀመሉ እምበይ ንፖለቲካ መውዐሊ ኣይንግበሮ። በቃ መንእሰይና ልቐጥፍ ብለን ክኾነና ኢሉ ቅድሚ ሕዚ ዝሰኣንናዮም ብዙሓት ኣዕርኽትና፣ ወለድና፣ ቤተሰብና እንደ ኣዴታት ብለይ ደቀን ቀርየን፣ እንደ ኣቦታት በረኻ ቀርዮም። ሕደጉ፣ ሕደጉ በይዛኻትኩም ሕደጉ። ሕዚ እውን ኣይረፈደን። በቃ ኮነ ንበል፣ ኮነና ሶሻል ሚድያ ላይ ላወፀና ኮነና ኩናት ኮነና ንበል እምበይ እኸለ ደጋፊ እኸለ ደጋፊ ኢልና ኣይንውፃእ በይዛኻትኩም። እና መንእሰያት ሓደራ የለኩም እና እርስ በርስና ንተሓጋገዝ። በቃ ተሓጋጊዝና ንዕበይ። ስለ ፖለቲካ ምጥቃም ኣይንኹን በይዛኻትኩም ሓደራኻትኩም። ኣነ ብጣዕሚ ይስምዐኒ ኣሎ በቃ። በቃ ፖለቲካ ማለት ደርቲ ጌም እዩ በቃ። ቆሻሻ እዩ። የድልየና። ስለዚ ስለ ገንዘብ ንሕሰብ፣ እርስ በርስና ተሓጋጊዝና በብባዕልና ጠንኪርና ወፂና ዓድና ነፀውዕ። በቃ ሶሻል ሚድያና ሶሻል ሚድያ ማለት እትሪኦ ዘለኹ እቲ ሶሻል ሚድያ ኣጠቃቅማና እውን ልክዕ ኣይኮነን እኒኦ። ተኺልኩም ሶሻል ሚድያኹም ካብ ፖለቲካ ለሎ ነገር ክሊር ግበርዎ። ስለ ፖለቲካ ለውግዑ ስለ ሕማቕ ለውግዑ ሰባት ክኾነኩም ኢልና ደው ነብሎም ኣብዚ።